ሰላም፣ ከመይ ተምስዩ ዝኸበርኩምን ዝኸበርክንን ተዓዘብትና? ሰዓት 9 ምሸት ኣኺሉ ካብ ስቱድዮ ኤሪ ቲቪ ሎሚ 19 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ፈለማ ኸኣ ቀንዲ ነጥብታቱ። ሎሚ ብዝተገብረ መርመራ 10 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኮሚሽን ባህልን ስፖርትን ዝኽሪ ዓለማዊ መዓልቲ ሙዚቃ ኣካይዱ። ኣብ ንኡስ ዞባ ጊንዳዕ ኣብ ምስሳን ሃብቲ ገረብ ዘተኮረ ዘተ ተኻይዱ። ቻይና ኣብ ልዕሊ ደሴት ታይዋን ሓይሊ ክትጥቀም ከም እትኽእል ኣጠንቂቓ። ኣልጄርያን ኢጣልያን ኣብ ሰደድ ባህርያዊ ጋዝ ዘተኮረ ውዕል ከቲመን። ፈረንሳን ኢማራትን ቁጠባውን ዲፕሎማስያውን ዝምድናን ከደንፍዓ ተስማሚዐን። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት 10 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሰለስተ ካብ ማእከል ከተማ፣ ክልተ ካብ ገጀረት፣ ሓሓደ ከኣ ካብ ዓዲ ኣቤቶ፣ ካምፖቦሎ፣ ቁሸት ጻዕዳ ክርስትያንን ገዛ ባንዳን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 14 ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 9892 በጺሑ ኣሎ። 9725 ካብዚኣቶም ሓውዮም ዝተፋነው፣ 103 ብሞት ዝተፈልዩ፣ 64 ድማ ገና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 19 ሓምለ 2022። ዓለማዊ መዓልቲ ሙዚቃ ትማሊ 18 ሓምለ ኣብ ሲነማ ኣዝመራ ኮሚሽን ባህልን ስፖርትን ብዝወደቦ ስነ ስርዓት ተዘኪራ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብዘስምዖ ቃል፣ ዓለማዊ መዓልቲ ሙዚቃ ብሃገርና ንመጀመርታ ግዜ እትዝከር ከም ዘላ ብምሕባር፣ ኣብ መጻኢ ብዝበለጸ ንኽትዝከር ኮሚሽን ባህልን ስፖርትን ሓላፍነት ወሲዱ፣ ምስቶም ኣብቲ ሞያ ዝነጥፉ ኣካላት ብሓባር ንምስራሕ ድሉው ምዃኑ ኣረጋጊጹ። ምዝካር ዓለማዊ መዓልቲ ሙዚቃ ነቲ ሙዚቃ ዓለም ለኻዊ ቋንቋ ዝብል ኣምር ዝያዳ ዘጉልሕ እዩ ዝበለ ኣባል ማሕበር ሙዚቀኛታት ኣቶ በርናባስ መብራህቱ፣ ሙዚቃ ካብ ነዊሕ እዋን ኣትሒዙ ኣብ መዓልታዊ መነባብሮ ሕብረተሰብና ዓቢ ቦታ ከም ዘለዎ ብምጥቃስ፣ ብፍላይ ኣብ ምብዳህ ወራራት፣ ምርግጋጽ ናጽነትን ምውሓስ ልኡላውነትን ልዑል ኣስተዋጽኦ ከም ዝገበረ ኣብሪሆም። ኣቶ በርናባስ ኣስዒቡ፣ ምስ ቴክኖሎጂ ዘምጽኦ ምዕባሌ፣ ቅድታት ሙዚቃ ቀይዲ በተኽ እናኾኑ ይመጹ ስለ ዘለዉ፣ ኣብ ባህልን ስነ ምግባርን ሕብረተሰብና ኣሉታዊ ጽልዋታት ንኸይህልዎም፣ ኤርትራውያን ስነ ጥበበኛታትን ማሕበር ሙዚቀኛታትን ኣብ ዘካይድዎ ጻዕሪ ምትሕብባር ዝምልከቶም ኣካላት ከይፍለዮም ተማሕጺኖም። ኣብቲ ብሙዚቃዊ መደባትን ሰነዳዊ ፊልምታትን ዝተሰነየ ስነ ስርዓት፣ ሓጺር ታሪኽ ዓለማዊ መዓልቲ ሙዚቃን ኣገዳስነቱን ቀሪቦም። ኣብ 1982 ኣብ ፈረንሳ ኣብ ዝተኻየደ ፈስቲቫል ሙዚቃ፣ 21 ሰነ ዓመት መጸ ዓለማዊ መዓልቲ ሙዚቃ ተባሂላ ክትዝከር ከም እተኣመመ መዛግብቲ ታሪኽ የነጽር። ኣብ ንኡስ ዞባ ሰንዓፈ ዝተኻየደ ውሁድ ስራሕ ኣብ ውጽኢት ትምህርቲ ዝምስገን ፍረ ይርከቦ ኣሎ። ኣብዚ ዝተወደአ ዓመተ ትምህርቲ ኣብ መጠን ምሕላፍ ዝተመዝገበ ዕቤትን ኣብ ምትራፍን ምቁራጽን ዝተራእየ ምንቁልቋልን ናይዚ መርኣያ እዩ። ወኪል ኤሪና መሓመድ ኣይፈራሕ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ሰንዓፈ መስርሕ ምምሃርን ምስትምሃርን ንምሕያል ብውህደት ኩሎም ኣካላት ዝተሰላሰለ ስራሕ ኣብ ውጽኢት ትምህርቲ ዝምስገን ፍረ ይርከቦ ከም ዘሎ ካብ 12 ክሳብ 14 ሓምለ ኣብ ዝተኻየደ ገምጋም ተሓቢሩ። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ዑመረዲን መሓመድ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2021 2022 ካብ መባእታ ክሳብ ካልኣይ ደረጃ መጠን ምሕላፍ ብገምጋም 86.4 ሚእታዊት ከም ዝኾነ፣ እዚ ምስ ዝሓለፈ ዓመት ክነጻጸር እንከሎ መጠናዊ ዕቤት ከም ዘርኣየ ብምጥቃስ፣ መጠን ምትራፍን ምቁራጽን ድማ ከም ዝነከየ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ ንዝበለጸ ውጽኢት ኮሚተ ወለዲ፣ ኣብያተ ትምህርትን ኣመሓደርቲ ከባብን ብሓባር ዝሰርሕሉ ባይታ ክፍጠር፣ ብሉጻት መምሃራን ተምሃሮን ክተባብዑ፣ ድኻም ዘርኣዩ ተምሃሮ ብግቡእ ተለልዮም ኣካዳሚያዊ ደገፍ ክግበረሎም፣ ጽገና ኣብያተ ትምህርትን ሕጽረታት መሳለጥያታት ምህሮን ኣተኩሮ ክወሃቦ፣ ቀጽሪ ዘይብለን ኣብያተ ትምህርቲ ድማ ክስርሓለን ተላብዮም። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ኣወሃዲ ትምህርቲ ንዓበይቲ መምህር በላይ ኑርሕሴን ድማ፣ ጠንቂ ምትራፍን ምቁራጽን ተምሃሮ ብኣጋ ለሊኻ ቅልጡፍ ፍታሕ ንምንዳይ ተሳትፎ ሕብረተሰብ፣ ወለድን መምሃራንን ኣገዳሲ ምዃኑ ኣብሪሁ። ኣካያዲ ስራሕ ንኡስ ዞባ ሰንዓፈ ኣቶ ሃብተ ኪዳነ ብወገኑ፣ ትሑት ተሳታፍነትን ብቕዓትን ተምሃሮ ንምምሕያሽ ኣመሓደርቲ ከባቢ ግቡእ ተራ ክህልዎም ተማሕጺኑ። ኣብ ንኡስ ዞባ ሰንዓፈ ካብ ቅድመ ትምህርቲ ክሳብ ካልኣይ ደረጃ 48 ትካላት ትምህርትን ኣስታት 15,300 ተምሃሮን ኣለዉ። ብኻልእ ወገን ኣብ ንኡስ ዞባ ጸጸራት ኣባላት ማሕበረ ኮም መደበር ሰሎሙና ካብ ቀዳማይ ክሳብ 10ይ ክፍሊ ተወሳኺ ትምህርቲ ቀሲሞም ልዑል ነጥቢ ንዘምጽኡ ብሉጻት ተምሃሮ ኣብነታውያን መምሃራን ኣተባቢዖም። ኣመሓዳሪ ንኡስ ዞባ ጸጸራት ወይዘሮ ደሃብ ኣባይ ኣብ ዘስምዓቶ ቃል፣ ተምሃሮ ክሳብቲ ዝለዓለ ደረጃ ብቕዓቶም ክብ ንምባል ሓያል ጻዕሪ ክገብሩ፣ ነፍሲ ወከፍ ወለዲ ድማ ኣብ ምክትታል ደቁ ዝለዓለ ሓላፍነት ክስከም ኣዘኻኺራ። ኣብ ንኡስ ዞባ ጊንዳዕ ኣመሓደርቲ ከባቢ፣ ሓለፍቲ ጨናፍርን ወከልትን ህዝብን ዝተሳተፍዎ ኣብ ምስሳን ሃብቲ ገረብ ዘተኮረ ርክብ ብ10 ሓምለ ተኻይዱ። ኣካያዲ ስራሕ ንኡስ ዞባ ጊንዳዕ ኣቶ የሓይሽ ገብረስላሴ ብዝሃቦ መግለጺ፣ ኣብ 2021 ኣብ ምምሕዳራት ከባቢ ደንጎሎም፣ ባትካላ፣ ነፋሲት፣ ሓውሲ ከተማ ጋሕቴላይን ከተማ ጊንዳዕ፣ ከምኡውን ኣብ ቀጽሪ ኣብያተ ትምህርትን ኣብያተ እምነትን ልዕሊ 40,000 ኣግራብ ከም እተተኽለ ብምሕባር፣ ኣመሓደርቲ ከባብን ኮማትን ኣብ ምክንኻኑ ተረኦም ከዕዝዙ ኣዘኻኺሮም። ብዘይካዚ፣ ኣብ 17 ምምሕዳራት ከባቢ ኣብ ምዕቃብ ሓመድን ማይን ዝምስገን ንጥፈታት ከም እተዓመ ብምሕባር፣ መሰረት ናይ ኩሉ ምዕቃብ ማይን ሓመድን ስለ ዝኾነ ብዝለዓለ ክድፍኣሉ ተላብዩ። ምስ ኣቃውማ ሕሩም ሕዛእቲ፣ ሕቶ መተካእታ ጸዓት፣ ጠለባት መጋሃጫ ጥሪትን ጥርናፈ ምምሕዳር ከባቢ ዓጎምቦሳ ኣብ ደማስን ይስራሓሉ ከም ዘሎ ዝገለጸ ኣቶ የሐይሽ፣ ምእካብ ግብሪ ትካላትን ጥሪትን ብግቡእ ንምስልሳል ብዕቱብ ክስራሕ ጸዊዑ። ኣብ መወዳእታ ተሳተፍቲ ጸገም ስተ ማይ ደንጎሎ ላዕላይ፣ ነፋሲት፣ መትከል ኣቤትን ጽሬትን ፍታሕ፣ ይቕረታ፣ መትከል ኣቤትን ጽረትን ፍታሕ ክናደየሉ፣ መእከቢ ጓሓፍ ቢዶናታት ክዳሎ፣ ጸገም መንበሪ ኣባይቲ ድማ ቆላሕታ ክግበረሉ ዝብልን ካልእን ርእይቶታት ኣቕሪቦም። ኣባላት ኩባንያ ህንጻ ሙሳ ዓሊ፣ ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት፣ ከምኡውን ኣባላት ሚኒስትሪ ዞባዊ ምምሕዳር ብ15ን 16ን ሓምለ ኣብ ማይ ድምነት ብዘካየድዎ ወፈራታት 10 ሄክታር ዛላ ክሰርሑ እንከለዉ፣ ልዕሊ 23,000 ፈልስታት ኣግራብ ተኺሎም። ብመሰረት ሓበሬታ ወሃብቲ ናይተን ትካላት፣ ኣባላት ኩባንያ ህንጻ ሙሳ ዓሊ 6 ሄክታር ቅናታዊ ዛላ ክሰርሑ እንከለዉ፣ 23,000 ፈልስታት ከም ዝተኸሉ፣ ኣባላት ምትሕብባር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ድማ 3 ሄክታር ቅናታዊ ዛላ ከም ዝሰርሑን 500 ፈልስታት ከም ዝተኸሉን ክፍለጥ ተኻኢሉ። ኣባላት ሚኒስትሪ ዞባዊ ምምሕዳር ድማ ኣስታት 1 ሄክታር ቅናታዊ ዛላ ሰሪሖም። ኣብ ዞባ ማእከል ዓመትን ፈረቓን ኣቑጺሩ ብዘሎ መደባት ሓምላይ ወፍሪ፣ ሚኒስትርታት፣ ሃገራውያን ማሕበራት፣ ኩባንያታት ህንጻ፣ ምምሕዳራት፣ ኣባላት ህዝባዊ ሰራዊትን ሓይልታት ጸጥታን ከምኡውን ተምሃሮ በድማዕነት ይሳተፉ ከም ዘለዉ ካብ ቤት ጽሕፈት በዓል ስልጣን ኣግራብን እንስሳ ዘገዳምን ጨንፈር ዞባ ማእከል ዝተረኽበ ሓበሬታ የነጽር። ብደረጃ ዞባ ከኣ ብወፍሪ ሓምላይ ልምዓት ዝትከል ልዕሊ 2 ሚልዮን ዝተፈላለዩ ዓይነታት ፈልሲ ኣግራብ ኣብ ትሽዓተ መደበራት ፈልሲ ከም እተዳለወ፣ ዝወፍራ ትካላት ድማ ብሰብ ሞያ እናተኣልያ ክተኽላ ጀሚረን ምህላወን እቲ ሓበሬታ ብተወሳኺ የነጽር። ኣብ ንኡስ ዞባ ከረን ሓረስቶት ብስነ ፍልጠት ዝተሰነየ ኣገባባት ምድላው ባህርያዊ ድኹዕን ጸረ ባልዕን ተጠቒሞም እቶትን እቶታውነትን ክብ ንምባል ዝሕግዝ ስልጠና ተዋሂቡ። እቲ ንልዕሊ 400 ሓረስቶት ዝተዋህበ ስልጠና፣ ኣብ ከባቢኦም ብዝርከብ ጥረ ነገራትን ባህርያዊ ኣገባብን ተጠቒሞም እቶቶም ንኸኻዕብቱ ዝዓለመ ምዃኑ ኣብ ቤት ጽሕፈት ሕርሻ ናይቲ ንኡስ ዞባ ክኢላ ምክልኻል ቡቕሊ መንእሰይ ፊልሞን ኣፈወርቂ ሓቢሮም። ሓረስቶት ኣቐዲሞም ተፈጥራዊ ባህርያዊ ድኹዒ ይጥቀሙ ስለ ዝነበሩ፣ ኣብ ትሕዝቶ ሓመድ ግራውቶምን እቶቶምን ዝምስገን ኣበርክቶ ከም ዝነበሮ፣ ካብዚ ቀረባ ግዜ ግን ከሚካላዊ ድኹዒ ብብዝሒ ይተኣታቶ ስለ ዘሎ፣ ኣብ እቶትን ጥዕናን ከምኡውን ኣብ ሓመድን ኣከባብን ሃስያ የውርድ ከም ዘሎ ኣረዲኡ። ባልዕ ኣብ እዋን ሕርሻን ምሕፋስ እቶትን ከምኡውን ኣብ መኽዘን ዘየቋርጽ ተርእዮ ምዃኑ ዝጠቐሰ መንእሰይ ፊልሞን፣ ሓረስቶት ነዚ ጸገም እዚ ንምብዳህ ዝተፈላለየ ከሚካላዊ ጸረ ባልዕ ክጥቀሙ ከም ዝረኣዩ፣ እዚ ኸኣ ከቢድ ሃስያ ስለ ዘለዎ፣ ብባህርያዊ ኣገባብ ዝተዳለወ ጸረ ባልዕ ብሰፊሑ ምዝውታር እቲ ዝሓሸ ሜላ ስለ ዝኾነ እቲ ስልጠና ከም እተወደበ ገሊጾም። ንኣሰራርሓ ናይቲ ባህርያዊ ድኹዒ ዝምልከት መወከሲት መጽሓፍ ተዳልያ ድሮ ሓረስቶት ክጥቀሙላ ጀሚሮም ምህላዎም ጠቒሱ ድማ፣ እታ መጽሓፍ ናብ ኩላቶም ተጠቀምቲ ምእንቲ ክትበጽሕ ሚኒስትሪ ሕርሻ ደገፉ ከዛይድ ተላብዩ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ከረን ኣቶ የዚድ ዓብደል ድማ፣ እቲ ስልጠና ነቲ ብሰንኪ ዘይግቡእ ኣጠቓቕማ ድኹዒ ኣብ ጥዕናን ኣከባብን ብሓፈሻ ኣብ እቶታውነት ድማ ብፍላይ ክስዕብ ንዝጸንሐ ጸገማት ንምፍታሕ ዝዓለመ ምዃኑ ብምሕባር፣ ሓረስቶት ንዝተማህርዎ ኣገባብ ኣደኳኹዓ ምስ ዝጸንሖም ልምዲ ባህርያዊ ድኹዒ ኣወሃሂዶም ብምስራሕ፣ እቶቶም ከኻዕብቱን ምስ ክኢላታት ሕርሻ ርክቦም ከሐይሉን ኣዘኻኺሮም። ክቡራትን ክቡራን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ላዕለዋይ ልኡኽ ኣሜሪካ ናብ ደሴት ታይዋን ምብጻሕ ምስ ዝፍጽም፣ ቻይና ኣብ ልዕሊ እታ ደሴት ሓይሊ ክትጥቀም ከም እትኽእል ኣጠንቂቓ። ቻይና ነዚ መጠንቀቕታ ዘመሓላለፈት ብኣፈኛ ባይቶ ወከልቲ ህዝቢ ናንሲ ፔሎሲ ዝምራሕ ልኡኽ ኣብ ዝመጽእ ወርሒ ነሓሰ ናብታ ደሴት ምብጻሕ ክፍጽም ምዃኑ ማዕከናት ዜና ኣሜሪካ ድሕሪ ምቅልሐን እዩ። ንምዕባለታቱ ብዕቱብ እትከታተሎ ከም ዘላ ዝገለጸት ቻይና፣ ልኡላውነታን ግዝኣታዊ ሓድነታን ንምውሓስ ቀጥታዊ መልሰ ግብሪ ከም እትህበሉ ሎሚ 19 ሓምለ ኣነጺራ ኣላ። ኣሜሪካ ክትወስዶ እትኽእል ስጉምቲ ምስ ቻይና ንዝጸንሓ ዘይምቅዳው ጥራይ ዘይኮነ፣ ንጸጥታ ዞባ ኤስያ እውን ብኣሉታ ከም ዝጸልዎ ሚኒስትሪ ጉዳያት ወጻኢ ቻይና ኣፍሊጡ ኣሎ። ኣሜሪካ ንፖሊሲ ሓንቲ ቻይና ከተኽብር መንግስቲ ቻይና ብተደጋጋሚ ክጽውዕ ምጽንሑ ዝጠቕሱ ጸብጻባት፣ ኣሜሪካ ግና ነቲ ጻውዒት ዕሽሽ ብምባል ምስ ደሴት ታይዋን ኩሉ መዳያዊ ዝምድናታት ተደንፍዕ ከም ዘላ የረድኡ። ኣልጀርያን ኢጣልያን ኣብ ሰደድ ባህርያዊ ጋዝ ዘተኮረ ናይ ልዕሊ 4 ቢልዮን ዶላር ውዕል ከቲመን። እቲ ክልተኣዊ ውዕል ፕሬዚደንት ኣልጀርያ ዓብደል ዓዚዝ ቴቡን ትማሊ 18 ሓምለ ምስ ቀዳማይ ሚኒስተር ኢጣልያ ማርዮ ድራጊ ኣብ ከተማ ኣልጀርስ ድሕሪ ዘካየዶ ርክብ እዩ ተፈሪሙ። እዚ ሓድሽ ውዕል እዚ ንዓመታዊ እታው ባህርያዊ ጋዝ ኢጣልያ ብኣስታት 4 ቢልዮን ኩቢክ ሜተር ከዕብዮ ከም ዝኽእል ብኣግኡ ተኣሚቱ ኣሎ። ብዘይካዚ እቲ ክልተኣዊ ውዕል ኣልጀርያ ካብ ሰደድ ባህርያዊ ጋዝ ንእትረኽቦ ቁጠባዊ ረብሓ ከዕብዮ ምዃኑ ይጥቀስ። እቲ ስምምዕ ንቁጠባውን ዲፕሎማስያውን ዝምድናታተን ዘደንፍዕ ምዃኑ እውን መራሕቲ ክልቲኣተን ሃገራት ኣፍሊጦም ኣለዉ። ንግዳዊ ምልውዋጥ ኢጣልያን ኣልጀርያን ኣብ 2021 ኣስታት 9 ቢልዮን ዶላር በጺሑ ምንባሩ እዮም ጸብጻባት ዝጠቕሱ። ኣብ ተመሳሳሊ ዜና፣ ኣውሮጳዊ ሕብረት ኣጋጢምዎ ዘሎ ሕጽረት ቀረብ ባህርያዊ ጋዝን ነዳድን ንምቅላል፣ ካብ ኣዘርባይጃን ክገብሮ ንዝጸንሐ እታው ባህርያዊ ጋዝ ብኽልተ ዕጽፊ ክብ ንምባል ዘኽእሎ ናይ ምርድዳእ መዘክር ምስ ኣዘርባይጃን ከቲሙ። ፕሬዚደንት ኮሚሽን ኣውሮጳ ኡርሳላ ቮን ደር ላየን ትማሊ 18 ሓምለ ምስ ፕሬዚደንት ኣዘርባይጃን ኢልሃም ኣሊየቭ ኣብ ከተማ ባኩ ኣብ ዘካየደቶ ርክብ እዩ እቲ ናይ ስምምዕ ተኸቲሙ። ብመሰረት ዝተበጽሐ ምርድዳእ፣ ኣውሮጳዊ ሕብረት ካብ ኣዘርባይጃን ንዝገብሮ እታው ባህርያዊ ጋዝ ክሳብ 2027 ዓመተ ምህረት ብ20 ቢልዮን ትርብዒት ሜተር ክብ ከብሎ እዩ። ኣብ ኣውሮጳ ተኸሲቱ ዘሎ ናህሪ ዋጋ መሰረታውያን ጠለባት ህይወት ብሓፈሻ፣ ናይ ጸዓት ድማ ብቐንዱ ሃገራት ኣውሮጳ ኣብ ልዕሊ ሩስያ ዘጽንዖ እገዳ ዝሰዓበ ምዃኑ እዩ ዝሕበር። ከም ጀርመን ዝኣመሰላ ኣብ እታው ባህርያዊ ጋዝ ሩስያ ልዑል ምርኮሳ ዘለወን ሃገራት፣ ገጢምወን ንዘሎ ሕጽረት ንምቅላል ንዘቤታዊ ዕደላ ብእብረ ንምግባሩ ውጥን ኣውጽኤን ከም ዘለዋ እዩ ዝሕበር። ፈረንሳን ሕቡራት ኢማራት ዓረብን ቁጠባውን ዲፕሎማስያውን ዝምድንአን ከደንፍዓ ተሰማሚዐን። ሚኒስተራት ጉዳያት ወጻኢ ክልቲኣተን ሃገራት ትማሊ 18 ሓምለ ኣብ ከተማ ፓሪስ ኣብ ዘካየድዎ ርክብ፣ ሃገራቶም ኣብ ምምዕባል ቁጠባ ብሓፈሻ፣ ኣብ ምድንፋዕ ንግዳዊ ምልውዋጥ ድማ ብፍላይ ጻዕረን ከሐይላ ተረዳዲኦም። ብዘይካዚ፣ ፈረንሳን ኢማራትን ኣብ ጽላታት ጸዓትን ኢንዱስትሪን ከምኡውን ምግታእ ክሊማዊ ነውጺ ክተሓጋገዛ ምዃነን ኣብቲ ናይ ላዕለዎት ሰብ መዚ ርክብ ገሊጸን። ሚኒስተራት ጉዳያት ወጻኢ ፈረንሳን ኢማራትን ነቲ ስምምዕ ንምትግባር ቀጻሊ ዲፕሎማስያዊ ርክባት ክካየድ ምዃኑ ሓቢሮም ኣለዉ። ቁጠባዊ ዝምድናታታ ንምዕባይ እትሰርሕ ዘላ ኢማራት፣ ኣብዚ ዓመት እዚ ምስ ህንዲ፣ እስራኤልን ኢንዶኔዥያን ስምምዓት ናጻ ንግድ ከም እተፈራረመት ጸብጻባት የረድኡ። ኣብ ምዕራባዊ ኣውሮጳ ተኸሲቱ ዘሎ ብርቱዕ ዋዒ ናብ ሰሜናዊ ሸነኽ ናይታ ኣህጉር ገጹ ክልሕም ከም ዝኽእል ተኣሚቱ። ኣብ ፈረንሳን ብሪጣንያን ዝለዓለ መጠንቀቕታ ተኣዊጅሉ ኣብ ዘሎ እዋን፣ ትማሊ 18 ሓምለ ኣብ ሰፊሕ ክፋል እስጳኛ 43 ዲግሪ ሴንቲግሬድ፣ ኣብ ከተማ ናንት ምዕራባዊ ፈረንሳ ድማ 42 ዲግሪ ሴንቲግሬድ ዋዒ ከም ተመዝገበ ዝሕብሩ ጸብጸባት፣ ሰብኣዊ ክሳራታቱ ከይዛይድ ከም ዘስግእ ገሊጾም። ኣብ ብሪጣንያ እውን ኣብ ታሪኽ እታ ሃገር ኣቐዲሙ ካብ ዝተኸስተ ዝለዓለ ምዃኑ ዝተገልጸ 38.1 ዲግሪ ሴንቲግሬድ መጠን ዋዒ ከም እተመዝገበ ተቓሊሑ። ኣብ ሆላንድ ትማሊ 18 ሓምለ ዝተመዝገበ 33.6 ዲግሪ ሴንቲግሬድ ኣብዚ ዓመት እዚ ዛጊት ዝለዓለ ምዃኑ ክሕበር እንከሎ፣ እቲ ብርቱዕ ዋዒ ዝዓብለሎ ኩነታት ኣየር ናብ ሰሜናዊ ኣውሮጳ ገጹ የስፋሕፍሕ ብምህላው፣ ኣብ ዝመጽእ መዓልታት ኣብ በልጂምን ጀርመንን ክሳብ 40 ዲግሪ ሴንቲግሬድ ዋዒ ክምዝገብ ተኽእሎ ከም ዘሎ ኣሃዱታት ሜትሮሎጂ ይእምታ ኣለዋ። እዚ ከምዚ ኢሉ እንከሎ፣ እቲ ብርቱዕ ዋዒ ዘጋደዶ ሓደጋታት ባርዕ መሮር ከቢድ ዕንወት የውርድ ከም ዘሎ ተገሊጹ። ኣብ ፈረንሳ፣ ስጳኛን ግሪኽን ተኸሲቱ ዘሎ ባርዕ፣ ህዝቢ ብብዝሒ ናብ ዝነብረሉ ከባቢታት ብምልሓሙ፣ ቁጽሪ ካብ ቤት ንብረቶም ዝመዛበሉ ከም ዝወሰኸ ተሓቢሩ። ኣብ ስጳኛን ፖርቱጋልን ድማ ተኸሲቱ ምስ ዘሎ ብርቱዕ ዋዒ ብዝተኣሳሰር ሓደጋታት ብውሕዱ 1000 ሰባት ከም ዝሞቱ ጸብጸባት ይገልጹ። ትማሊ 18 ሓምለ ኣብ ፓኪስታን ብዘጋጠመ ሓደጋ ምጥሓል ኣብ ኣገልግሎት ህዝባዊ መጓዓዝያ እትነጥፍ ጃልባ ብውሕዱ 20 ሰባት ከም ዝሞቱ ተቓሊሑ። ካልኦት ልዕሊ 30 ዳህዮም ጠፊኡ ብምህላው እቲ ቁጽሪ ክዛይድ ከም ዝኽእል ተኣሚቱ ኣሎ። እታ ወራዶ መርዓ ኣሳፊራ ዝነበረት ጃልባ ልዕሊ ዓቐን ጽዒና ብምንባራ ነቲ ሓደጋ ከም እተቓልዐት እዩ ዝግለጽ ዘሎ። ኣብ ፓኪስታን ብሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ጸብጸባት ይጠቕሱ። እምበኣርከስ ክቡራትን ክቡራንን፣ ንሎሚ ሰሉስ 19 ሓምለ ምሸት ዝተዳለወ ሓፈሻዊ ዜናዊ መሰናዶ ንምዝዛሙ ቀንዲ ነጥብታቱ ክደግመልኩም እየ። ሎሚ ብዝተገብረ መርመራ 10 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኮሚሽን ባህልን ስፖርትን ዝኽሪ ዓለማዊ መዓልቲ ሙዚቃ ኣካይዱ። ኣብ ንኡስ ዞባ ጊንዳዕ ኣብ ምስሳን ሃብቲ ገረብ ዘተኮረ ዘተ ተኻይዱ። ቻይና ኣብ ልዕሊ ደሴት ታይዋን ሓይሊ ክትጥቀም ከም እትኽእል ኣጠንቂቓ። ኣልጀርያን ኢጣልያን ኣብ ሰደድ ባህርያዊ ጋዝ ዘተኮረ ውዕል ከቲመን። ፈረንሳን ኢማራትን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ ምሸት።